مستا وترو أب الساعة الزقريبة ربع الحر قطري تفنو تحستو مدب ما أجريهم أب مكتتال زلهم زحلف الصومون يوركا زارست حداس مصحف أبدراش دعرو تمرقام مصحف يوركا لعلميتن حمصان الزناقعتي مهارتي وطرت قدلات أبشدش درجاتات كفافيلا بمحقاف نغصراون فتراو بالحا أمرو دك سبات نمفتاش بزاخلا قبابيات تداليام إذا بخلت أحواس تدالوت حداس مصحف نبلها أمرنا نمعباين نمبربارن كمون فتراونتنا نمبراق التحجز بعينتا نايفل مازخونات مصحفيا أدمه صوتان درجات مرتن كيف ليتكا نخلو فتاو قدلاتن مصحفن استدالوتيام درستي نظام مصحف نعم مفصمتا نقبصحو كي تحلل يوم صريحام أب ممراس أرستن موهات قدلاتن دما زيادة خالق كراقا قلوز نبورم عيايوم أب استفع لأيكزيس فليات نقرات نعتصرحو خليم حدا خابون إلى معاتي فليز دورو سلسة نمتحيزة له ثم كالوت رزق حافظ بني مدوه نعيزين سلسة مثلاني حدا كلتا أحوات مصحف بحنساب كدالو مخالو حدا أزيو لسدل نجاري زوم أبنا ترين مخا نعيشتو بمخالنكا أزيو خدمكم دالي كله بعد هذا مصحف أورا كاتب أبزي يوم زلوا أرسلا بلقى حدا بيد مفتاحها سمعك حبوس وسنة يقولوا نسلات خنا بو خون خلي تي أورا كاي ما زلوا مش مهمني لازم زي مصحف زي عنده على ها نيجي المخالفاني كروب في زي بلاي خوم سامساي جنب الحوات أو حاجة درجة يكون له أدمي أمسين ناقد يوم مستدمرس 4 كتاني نعيب عن أحمد حميني وعلى سوريا خلنا قام عليهم يسمع حدا زلزي كتير يخلي خاص على مختلها مع ساعات يخدك كم هراي من ذلك يبيسي من كل أي ساعات ما هراي تشعك فيه زلزي كتير يخلي خاصي كم يديروني ترى داري أمسي قريبني نحكي عم تجاي ስለዚህ ነገር መንገድ ላይ በዛን ሰለስተ ነገራት ዛ መጽሐፍ ዚያ ማይ ፍልት ኮይና ረከቢያ ብስለት ማለማ ዞም ፍልያት ሰባት ካህሎ ማዓቲ ከምዚ አገሩ መደብ ሰሪዖም አራህቡና ለሞኒ ስለዚህ ለዲመ እንቋ ሓጎሰኩም ደረስቲ ዩኤል በረኸትን ዮናስ በረኸትን እንቋ ሓጎሰኩም ይብል ኣብዚ ሕጂ ዋን ደራሲ ዮናስ በረኸት ተማሃራይ ታሽዓይ ክፍሊ ከምዚ ክንገርና ፀንሐ ዩኤል በረኸት ድማ ከም ኤዲተርን graphics designer point سرح زلوا إذا ترى زي كنا إريتروس برودكشن تبدل بجلة بمسرح الحبرة السماء يقول بسون تبلا حنت عقمية أبيهم زبالهم على الأسطح عم فينا ودما يركبوا دقيقة درسنا يعيب بركة يوناس بركة يقنينا نقاح بسوكم أدمنت عنا نهاكم إذا هجي جميلكم وزلوا مسرح ما يمهدكم بناملكم يقنينا
ኣብ ስነ ስርዓት ምምራቕታ መጽሓፍ ኤውሮካ ዝተረኽቡ መንስያት ንመጽሓፍ ኤውሮካ ብኩሉ መዳያ ብምስፋሕ ማለት ብቋንቋ ጽሙዋንን ዓይነት ስውራንን ዝርዱሉ ኣገባብ ኣብ ሞባይላትን ካልእን ብመልክዕ ዝተመሳቐለ ሕቶታት ብምቕራብ ከላልዩ በቂዖም እዮም። ወድሰብ አካላዊ አእምሮአዊ ክእለት አለው፣ ስምዒታዊ ክእለት አለው፣ መንፈሳዊ ክእለት ካለ ሕጂ ኩሉ ሙሉ ኾን ድሕር ኮይኑ ውፅኢታዊ ኾን ክትኮይንካ ዜና ኣርባዕተ ክእለታት ብሓባር ክሰርሓ ከም ዘለዋ ካልእ ብልሒ ኦልሬዲ እዚ ኣርቲፊሻል ኢንተለጀንስ ገለገለ ብሎ ዘለና ኩሉ ኣብዚታት ክጠቃለል ንኽእል ማለት እዩ። ኣብ ወታደራዊ እውን ክንዛረብ ንኽእል ኢና ብሽ እዚ ናይ ኣኒሜሽን ገለገለ ትሪእዎ ኩል ሃና ንሪኦ ኢና እዚ ሕጂ ክንደይ ኣገዳሲ ምዃን ኣብ ወታደራዊ ኣገዳሲ እዩ ማለት እዩ። ሕጂ ንኣብነት ሓንቲ ክነግረኩም ሓደ ኣብ ናይ ሃገር ኤርትራሲ ሓውሲ ዝበሃል ደራሲ ስውኢ ሕጂ እንታይ ገይሩ ናይ ደርፊ ግጥሚ ስርሑ ተባሂሉ እቲ ግጥሚ ስርሑ ምስ ተባሃሉ ኩሎም ኣዳልዮም ኣብ መወዳእታ ክልተ ሰባት ህሁ ጥራሕ ዝብል ፀኒሖም ማለት እዩ። ሕጂ እቲ ዝበለፀ ግጥምኻ ኢሉ ነቲኦም ናቱ ኣሃዱ ነጊቦ ማለት እዩ ሲሒቆሞ ግን በዚያ ግጥሚ እዚኣ እንታይ ሰሪሑ ፍሽሉ ወራሪ ኢሉ ሓንቲ ግጥሚ ሰሪሑ እንታይ ማለት እያ ታክሳይ ናብ በተቀይራ ካብ ጉንዳ ተሰይራ ሰላሕታኹም ውድቀት ኣበስቲራ ሓሪላ ኢሉ ከምዛ ግጥሚ ገይሩ እንታይ ማለት እዩ ነታ ህሲ እንታይ ትኾይና ኣላ ናብ በያ ተቀይራ ዘላ ማለት እዩ። ሕጂ ንሓደ ዘይፈልጥ ሰብ ክትብሎ ይፅልያ ማለት እዩ። ስለዚ ኪኢላ ሰብ ንኩሉ ሰብ ኣብ መድረክ ከምፅኦ ከም ዝኽእል ከማዕብሎ ከም ዝኽእል ካብዚ እውን ንርዳእ ሰላሕታ ማለት እንታይ ማለት እዩ ሓደ ወራድ ማለት እዩ። ስለዚ እቲ ዘለካ ፀጋ ብህጌልካ ተቐቂብካዮ እዚኦም ደረስትና ነዚያ መፅሓፍ እዚኣ ፈጢሮምልና እዚኦም ፕሮግራም ኖነስካ እንታይ ገብርሎ ናብ መፅሓፍ ናብ ዝተፈላለዩ ቴክኖሎጂ ገይሮም ከዓ ናብ ዝተፈላለዩ ከምቲ ብራባሕ ፅሙማን እንዲኦም ዓይነት ሱራ እንዲኦም ካልኦት ሕብረተሰብና ከም ዝጥቀሙላ የራብሕዋ ኣለዎ ማለት እዩ። ማልቲፕላየርስ እዩ ማለት ስለዚ ዕድል እዚኣ ስለዝፈጠረ ንሕና ንዛረባልና ማለት እዩ። ካልእ ነገራት ከዓ ክግበር ከም ዝኽእል ማለት ስታርታፕ ከዓ ከምዚ ክጅመር ንረዳእታ ማለት እዩ። ብልሒ ኣእምሮ ሰብ ንምዕቃን ዝተገብሩ ብዙሓት ፈተነታት እዚ ኣይኪው ዝበሃል ወይ ምዕቃን ብልሒ ኣእምሮ ዝብል ከም ዝምዕብል ገይሩ ማለት እዩ። እዚ መለክዕ እዚ ድማ ኣእምራዊ ዕድመ ሰብ ማለት ሓደ ሰብ ብመፅር ዕድሚኡ ዘማለዎም ተግባራት ምስ ቁጥራዊ ዕድሚኡ ብምንፅፃር ምስቲ ወዲ 10 ወዲ 5 ገለ ዳበልና ቁፅሪ ንቆጥሮ ብቃልን ቃል ብዘይኮነ ቋንቋታት እዩ ዝምዘን ማለት እዩ። ኣብ ዘመናዊ መዕየር ግን ዝተሪፉ እዩ ማለት እዩ። ሓደ ሰብ ምስ ዕድመ መዘንኡ ብዝኾነ ዘንፀባርቆ ብቕዓት እዩ ዝምዘን ማለት እዩ። ስለዚ ክንመዘናኻ ተርእዮ ብቕዓትን ምስቲ ክንዳኻ ዘሎ ዕድመን ልክዕ እሱ ከማልእ ዝግብኦ ዘይግብኦን ኩሉ ነተማልእ ተባሂሉ ዝዕቀል ማለት እዩ። ኣብ መወዳእታ ሓደ ካብ ደረስቲ መጽሓፍ መምህር ኢኤል በረኸት ንኹሎም ኣበርክቶ ንዝገበሩሉ ኣካላት ድሕሪ ምምስጋን ከም ዝስዕብ ቃል ኣስሚዑ ንርግፅ ናይዛ መጽሓፍ ንኽነዳልዋ ዝገበረና ግዜ ከይንዋሕኩ ቁርብተይ ካብ ኣለኹ ክፍልጥን እየ ማለት እዩ።
ምክንያቱ ኣብ መወዳእቱ እውን ናይ ጌም መፅሓፍያ ማለት ስና ተዘናጋዕካ ትመሃረላ ትጥቀመላ ክሳብ ዝኾነት ኮሌጅ ተምሃራይ ከለኹስ ከምኡ ዓይነት መፅሓፍቲ ትፈቱ ነይረ ወላ እኳ ብዙሕ መፅሓፍቲ ደንብብ ሰብ ደስ ዝብለኒ ዝፅሕፍ ሰብ ደስ ዝብለኒ ተነበረ ብፍሉይ ግን ነዊሕ መፅናዕቲ ገለሲ ከም መዘናግዒ ወይ ከም መዛነዪ ከምኡ ዓይነት ግድላት ዘለዎ መፅሓፍቲ መጋዝናት ዝኾነ ትሪኦ ወይ ቲቪ ሾውስ ጌም ሾውስ ካልእ ካልእ ነገራት ሓፈሻዊ ተጠቅሞ ክዕዘብ ባህለን ማለት እዩ ከምኡውን ምስ ብዙሓት ዝደለዎ ዕረፍተይ መዳቕሰይ ዝነበሩ ማለት እዩ ሓደ ዓይነት ዝመሃሩ ዘለዎ ሰብሲ ሓሳቢ ኣሽሙ ትገብር ፀወካይ ማለት እዩ ኮይኑ ከይተብል ከዓ ከምዚ ሕጂ ደኳ ፍሽ ደይብ መፅሓፍ ኣዳለይ ገለ ኣይተሓሽ ሓሲበ ኣይፈልጥኒ ወይ ግን ብደፋኒ ወይ ከዓ ከምኡ ንክገብር ዝድርኸኒ ነገር ኣይረኸበን ويرغبون يرغبون أخذ أرجع إلى غير الله ما لدي دعي كوليج موديل أبيت مرتي بنفلون ويجيبه كم نقول بينا بسر حال النور جزء بزاعين المساحات نايم بعدين نايم استمرار النجد جزء بوثان بخير صومنا وخام أو صومس توحد عندنا مساحات عندنا استمرارنا ديسكاس نايم بعدين استفاد علينا النجد ويكاب فولي كورنا تاني كان نايم بلاد نايم نرمال ብዙሕ ዕድላት ወላት ነበራ ደዋ ማህራዎች ከምኡ ዓይነት ኣካይዳ ክትደገድደና ወይ ስለዝነበረ ብዙሕ ነገር ክፈልጥ ኣነ ደይፈልጦ ነበርኩ ተምሃራይ ከለኹስ ተድፈልጦ ነይረስ ሕጅስ እንታይ ዓይነት ነገር ማሃለኒ ኢለ ታሽሙ ዝገብሮ ነገራት ብዙሕ ነገር ተማሂረ ማለት እዩ ኣብቲ ቤት ትምህርቲ እንትውን ከለኹ ከዓ ዝረኽቦም ነበርኩ ዝተፈላለዩ መፅሓፍቲ ናይ ዓድና ኣይኮኑን ነይሮም ናይ ወፃኢ ሃገር መፅሓፍቲ እዮም ነይሮም ስለዚ سنة إبراهيم على هذا الدرس ويا نحن تسنى كرر ديك الدنيا شيء نقرأ كلا هذا اللي يروم على تين